ንብል ኣለና በዚ ንግሆ እዚ። ናይ ዘላለም ኣምላክ ቅዱስ እግዚኣብሔር፣ ሕጂ ድማ ኣብ ትሕቲ እግርኻ ኣለና። እግዚኣብሔር ኣምላኽና ክትዛረበና፣ ክትምህረና፣ ጎይታ ቃላትካ ክትበና በኢየሱስ ክርስቶስ ስም ነዚ ጉባኤ እዚ እግዚኣብሔር ኣቦ ንስኻ ክትዛረብ ብቃልካ እግዚኣብሔር ኣቦ በኢየሱስ ክርስቶስ ስም ክትምግብ ብስም ኢየሱስ ክርስቶስ ንጽልይ ንልምነካ ኣሎና። ጎይታ ሕጂ ሓሳብ ኣእምሮ ነፍሲ ወከፍና ብስም ኢየሱስ ክርስቶስ እግዚኣብሔር ኣምላኸይ ነቂሑ እግዚኣብሔር ኣቦ በኢየሱስ ክርስቶስ ስም ንስኻ እትብሎ እግዚኣብሔር ኣቦ ክንሰምዕ ክንርኢ እግዚኣብሔር ኣምላኸይ በኢየሱስ ክርስቶስ ስም ክትድግፈናን ክትረድኣናን የዒንቲ ነፍሲ ወከፍና እግዚኣብሔር ክትከፍት በኢየሱስ ክርስቶስ ስም ንጽልይ ንልምነካ ኣሎና። ጎይታ ሎሚ እግዚኣብሔር ኣቦ ሓደ ስጉምቲ ናባኻ ደጸግእ እግዚኣብሔር ኣቦ በኢየሱስ ክርስቶስ ስም ብእምነት እግዚኣብሔር ኣቦ ዘደልድል ካብ ሕንክስክስ ዝበለ ነገር ዘውፅእ ኣብ ቅድሜኻ ግና እግዚኣብሔር ኣቦ ደቁመና እግዚኣብሔር ኣቦ ብስም ኢየሱስ ክርስቶስ ዝሓንጸና ሕያው ቃል ብሽም ኢየሱስ ክርስቶስ ነዚ ጉባኤ እዚ ክመጽእ ይልምን ኣለኹ። ጎይታ ንስኻ በኢየሱስ ክርስቶስ ስም ቃልካ ትህብ ኢኻ። ንደቅኻ እግዚኣብሔር ኣቦ ቃልካ ትምግብ ኢኻ። ብስም ኢየሱስ ክርስቶስ እግዚኣብሔር ኣቦ በዚ ንግሆ እውን እግዚኣብሔር ኣቦ በዚ ረፍዲ እውን እግዚኣብሔር ኣምላኸይ ከምኡ ስለ ዝኾነልና በኢየሱስ ክርስቶስ ስም ነመስግነካ ኣሎና። ጎይታ እቲ ኻባና ድማ እግዚኣብሔር ኣቦ በኢየሱስ ክርስቶስ ስም እትጽበዮ ዓይነት ኩሉ ምላሽ እግዚኣብሔር ክንህብ ንቓልካ ብስም ኢየሱስ ክርስቶስ ክትረድኣና ይጽሊ ኣለኹ። ከምቲ ልሙእ መሬት እግዚኣብሔር ልብና ክኸውን እግዚኣብሔር እዚ ቃል እዚ እግዚኣብሔር ኣቦ ክዝራእ ከሎ እግዚኣብሔር ኣቦ በኢየሱስ ክርስቶስ ስም እግዚኣብሔር ኣምላኸይ 30፣ 60፣ 100 ኣብ ህይወትና እግዚኣብሔር ከፍሪ መታን በኢየሱስ ክርስቶስ ስም እጽሊ ኣለኹ። ንኣይ ዝዛረብ ባርያኻ ክትድግፈኒ ክትረድኣኒ ምህረትካ ክተብዝሃለይ ብሽም ኢየሱስ ክርስቶስ እግዚኣብሔር ኣቦ ቃልካ with clarity እግዚኣብሔር ኣቦ በኢየሱስ ክርስቶስ ስም ከምጽእ እግዚኣብሔር ኣቦ በኢየሱስ ክርስቶስ ስም ምህረትካ ጸጋኻ ክድግፈኒ ይጽሊ ኣለኹ። ንነፍሲ ወከፍና ተዛረብ። ብስም ኢየሱስ ክርስቶስ እዚ ጉባኤ እዚ ንስኻ ተቆጻጸሮ። ብሽም ኢየሱስ ክርስቶስ ካባኻ ደይኮነ ዘበለ ኩሉ በኢየሱስ ክርስቶስ ስም ንኣልዮ ኣለና። ካብዚ ጉባኤ እዚ ብስምካ ዝተነቕለን ዝተጸርገን ይኹን። ካብ ኣእምሮ፣ ካብ ሓሳባት በኢየሱስ ክርስቶስ ስም ኩላትና ዝተጸርገ ይኹን። እግዚኣብሔር ኣምላኸይ ብመንፈስ ኮይንና እግዚኣብሔር ቃልካ ክንሰምዕ ንነፍሲ ወከፍና በኢየሱስ ክርስቶስ ስም ደግፈና። ንኣይ ዝዛረቡን እግዚኣብሔር ኣቦ ብመንፈስካ እግዚኣብሔር ደግፈኒ። ክብሪ ኩሉ ንኣኻ ይኹን ብስም ኢየሱስ ክርስቶስ ኣሜን። እግዚኣብሔር ይባርኩም። እሺ፣ እግዚኣብሔር ዝተመስገነ ይኹን። ሎም መዓልቲ እንሪኦ ካብ ዕብራውያን ምዕራፍ 13 እዩ። ካብ ቁጽሪ 7 ክሳብ 17 ዘሎ ፓሴጅ ኢና ኣንቢብና። ነገር ግን ናይ ሎም መዓልቲ መልእኽትና ሓንቲ ጥቕሲ እያ፣ ቁጽሪ 15 ዘላ እያ ትኸውን። ኣብዚ ዓመት እዚ ዓመተ ፍረ ዝብል ነገር ካብ ጎይታ ተቐቢልና ብዛዕባ ፍረ ክንዘራረብ ኢና ቀኒና። እግዚኣብሔር ይመስገን። ብዙሕ ነገራት ብዛዕባ ፍረ ክንመሃር ጎይታ እውን ቃሉ ክህበና ጸኒሁ ኣሎ። እግዚኣብሔር ይመስገን። ሎሚ ድማ ሓደ ፍረ ኣሎ፣ እግዚኣብሔር ካባና ዝደልዮ እሞ ብዛዕባ እዚ ፍረ እዚ ክንርኢ ኢና። እግዚኣብሔር ይመስገን። ከም ዝበልኩኹም ዕብራውያን ምዕራፍ 13 ቁጽሪ 15 ዘላ እያ እታ መልእኽትና። ደጊመ ንኣ ነታ ቁጽሪ 15 ከንብባ እየ። እምበኣርስ ብኡ ንኣምላክ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር እንታይ ንግበር ኢሉ? ነቕርብ ኢሉ። እግዚኣብሔር ይመስገን። ንኣምላኽ ዝእመና ፍረ ከናፍር ነቕርብ፣ መስዋእቲ ምስጋና። እግዚኣብሔር ይመስገን። ስለዚ ብዛዕባ እዚ መስዋእቲ ምስጋና፣ ብዛዕባ እዚ ፍረ ኢና እንዘራረብ። እግዚኣብሔር ይመስገን። እዚ ዘንበብናዮ ክፍሊ ቁሩብ ከም መእተዊ ክንድህስሶ እሞ ናብዛ ቁጽሪ 15 ክመጽእ። እግዚኣብሔር ይመስገን። መጽሓፍ ዕብራውያን ከም ንፈልጦ ብዛዕባ ክርስቶስ፣ ብዛዕባ ኢየሱስ ክርስቶስ ንሱ ዝበለጸ፣ ንሱ ዝሓሸ ምዃኑ ዝተጻሕፈሉ መጽሓፍ እዩ። ዕብራውያን መበቁሎም ኣይሁዳውያን ዝኾኑ ናብ ጎይታ ናብ እምነት ዝመጹ ኣመንቲ ዳህራይ ብዝገጠሞም ፈተናታት ንድሕሪት ምስ በሉ፣ ነዞም ንድሕሪት ዝተመልሱ ኣመንቲ ናይ ዕብራውያን ጸሓፊ ከመይ ጌርኩም